ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና፣ እምበኣረይ ሎሚ ዕለት 24 ወርሒ 6 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና እንሆ ብዕላውያን ቋንቋታትና ኩሉ ግዜ ቀዳም ቀዳም ብትግርኛን ብዓረብ ንሰዶ እንሆ ንጅምር። ትሕዝቶ መደብና እምበኣረይ ንዓኹም ንግዱሳት ተኸታተልቲ መደብና ዝተረጋገጹ ዜናታትን ተረኽቦታትን ኩነታት ሃገርን ከተማናን ዓለምናን ዘተኮሩ ክኾኑ እዮም። ምስኡ ኸዓ ኣገዳሲ ርእስቲ መሪጽና ኣለና። ክቡራን ተኸታተልቲ መደብና፣ እምበኣረይ ከምቲ ኩሉና ክንሰምዖን ከነቃልሖን ዝቐነናን ዘለናን፣ ኣብ ሃገርና፣ ፍትውቲ ሃገርና፣ እታ ብኸቢድ መስዋእቲ እተረኽበት ሃገራዊ ናጽነት ንዓኣ ዝሓለፉ ዝኽሪ ዝነበረ ብዛዕባኡ ዘተኮረ ኮይኑ፣ ስውኣትና ኣብ ልብና ሕዙእ ቦታ ኣለዎም ዝብል ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ እውን ከነጋብዘኩም ኢና። ብምቕጻል፣ ከምቲ ልሙድ ዘለኩም ርእይቶ፣ ሓበሬታ፣ ሰላምታ፣ ከምኡ እውን ናይ ዝኾነ ናይ ደስታን ሓጎስን ምልክታ ምስ ዘለኩም ሓንጎፋ ኢልና ንቕበሎ። ሓሙስ ናባና ክበጽሕ ኸዓ ቀዲምና ንሕብር። ክትረኽቡና ምስ ትደልዩ፣ ናይ ስቱድዮና ቁጽሪ ስልኪ 031261090 ካብ ውሽጢ ሃገረ ሽወደን፣ ካብ ወጻኢ ምስ ዝኸውን ከዓ 004631261090 ኢልኩም ክትረኽቡና ትኽእሉ። ከምኡ እውን ቀጥታ ክሰምዑና ምስ ትደልዩ፣ ኣብ ሞባይል ናትኩም www.radio88.nu ወይ ከማን ኣፕል radio88.se ኢልኩም ክትሳተፉ ትኽእሉ። ድሕሪ ምፍናው ኩሉ መደባትና ኸዓ ኣብ ዩቱብ ቀሪጽና ኣብ ሓርነት.org ወይ ከዓ ድምፂ ሓርነት ኣቲኹም ክትሰምዑና ከም ትኽእሉ ንሕብር። ክሳብ መወዳእታ መደብና ምሳና ክትጸንሑ እናዓደምና፣ ድሕሪ ቁሩብ ደቓይቕ ኣብ ርእሲ ዜና ክኣቱ እየ። ናይ ሎም መደብ ኣቕረብትን ኣዳለዊትን ፀሃይ ቀለታን ባይረ ጎልጉን ገብረ ወልድን ብቋንቋ ትግርኛ፣ ከምኡ እውን ማሕሙድ እስማዒል ብቋንቋ ዓረብ ክኸውን እዩ። ሰናይ ምክትታል ይግበረልና። ተስፋ ንገብር ከዓ ጽባሕ ሮሞዳን ክኸውን፣ ነቶም ኣብ ሮሞዳን ዘለኹም ከዓ ጽባሕ ኣቐዲምና እውን እንተኾነ ዒድ መብሩክ ክንብለኩም ኢና። ኣርእስተ ዜና ዕለት 24 ወርሒ 6 2017 ዓመተ ምህረት ፈረንጂ። መላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻኢን ዝርከብ ን20 ሰነ መዓልቲ ስውኣት ኤርትራ ብልባዊ ክብሪ ዘኪርዋ ውዒሉ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ቤይ ኤርያ ሕቡራት ሃገራት ኣሜሪካ ኣኼባ ኣካይዱ። ጂኔቭ። ባይቶ ጸጥታ መሰል ሕቡራት ሃገራት ሸይላ ኪታሩዝ ግህሰት ሰብኣዊ መሰል ኤርትራ ዝከታተላ ሓደ ዓመት ከም ዘናውሐ ተፈሊጡ። እንደገና ጂኔቭ። ኮሚሽን ሰላምን ጸጥታን ሕቡራት ሃገራት ኣፍሪቃ ብዛዕባ ህልው ኩነታት ኤርትራን ጅቡትን ዝምልከት ምስ ወከልቲ መንግስቲ ህግደፍ ተዘራሪቡ። ባይቶ ጸጥታ ሕቡራት ሃገራት ኤርትራን ጅቡትን ጉዳየን ብሰላማዊ መንገዲ ክፍታሕ ከኣ ጸዊዑ። ብመሰረት ሃገራት ኤውሮጳ ዝመደብኦ ከምኡ እውን ብኩሉ ዓለም ዝኾነ ዋሕዚ ኤርትራውያን ስደተኛታት ንኤውሮጳ እናጎደለ ይመጽእ ከም ዘሎ ተፈሊጡ። ሱዳን። ኣብ ገዳርፍ መዓስከር ስደተኛ ጉምጉርጉር ኣርባዕተ ኤርትራውያን ብሕማም ሽሮክ ከም ዝሞቱ ተፈሊጡ። ግፋ ኤርትራውያን ከኣ ገና ይቕጽል ኣሎ። ኤርትራ። ብሪጋዴር ጀነራል ሃይለ ምሕጹን ንዶክተር መሓሪ ታደሰ ተኪኡ ፈጻሚ ዳይረክተር ላዕለዋይ ኣብያተ ትምህርቲ ኮሌጃትን ኮይኑ ተመዚዙ። እዚ ከምዚ ኢሉ እንከሎ፣ መላኽ ስርዓት ህግደፍ ሕጂ እውን ንኹሎም ኣብ ዝሓለፈ ዓመት ናይ ታዕሊም ዘይወረዱ መምሃራን ናብ ታዕሊም ክወርዱ ሚኒስተር ምክልኻል እዚ ከም ዝሃበ ተፈሊጡ ዝብሉ ክኾኑ እዮም። ዜና ብዝርዝር። ኣብ ሙሉእ ሃገረ ወጻኢን ውሽጥን ዝርከቡ ኤርትራውያን ንመዓልቲ ስውኣት 20 ሰነ ብዓቢ ልባዊ ክብሪ ዘኪሮማ ውዒሎም፣ ጌና እውን ይቕጽሉ ኣለዉ። ብዝተፈላለየ ምኽንያት ኣብ ዝተፈላለየ ሃገራት ዝርከቡ ኤርትራውያን ስደተኛታት ደለይቲ ዲሞክራሲያዊ ለውጢ ኣብ ዘሕልፍዎ ዘለዉ መልእኽትታት ንሰማእታት ዘለዎም ረዚን ዓቢ ክብሪ ንምርግጋጽ መብጽዓቶም፣ ማለት ብሓድነትን ስኒትን ብሰላማዊ ኣገባብ ዲሞክራሲያዊ ቃልስን ብምጽዋርን ምክእኣልን ሕድገታትን ጌርካ ሕድሪ ስውኣት ምትግባር ስለ ዝኾነ፣ ብዘይ ወዓል ሕደር ብሓድነትን ምእዘዛ ስርዓተ ሕግን ህዝባዊ ስልጣን ንምርካብ ክነረጋግጽ ኣለና ዝብል ኣስሚሮም። በዚ ኣጋጣሚ እዚ እቲ መላኺ ስርዓት ዝበኽየሉ ንብዓት እንተ ደኣ ርኢና፣ መሸፈኒ መሸቀጥን ብሽምዞም ስውኣት ካብ ዝሽቅጥ 26 ዓመት ኮይኑ። ነዚ ብንጹር ብዕሙቕ ዝበለ ኣገባብ ዝገልጽ ዓሚቕ ለባም ንቑሕ ገለጻ ናይ ሓው ረዘነ ተስፋጽዮን፣ ኣባል ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ፣ ሓላፊ ገንዘባዊ ጉዳይ ኣብ ሓርነት.org ሬድዮ ድምፂ ሓርነት መሳጢ ቃለ ሓተታ ምስ እንሰምዕ ዓቢ ህያብ ነዞም ጀጋኑ ዕምቆትን ትርጉም መስዋእትነትን ከኣ ሓቢርና ኣሎ። ኣገናዕ ብጻይ ረዘነ ብምባል ሕጂ እውን ከም ትማሊ ከምቲ ኣብ ኣርእስቲ ዝሓበርናዮ ፍጹም ስዋኣትና ኩሉ ግዜ ኣብቲ ነባሪ ልቦና ቦታ ኣለዎም ብምባል ደጊምና ነባሪ ዝኽርን ክብርን ንጀጋኑ ስዋኣትና። ኣቶ መንግስቲ ኣብ ኣስመሮም ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ንንውሕ ዝበለ ናይ ስራሕ ዑደት ኣብ ሕቡራት መንግስታት ኣሜሪካን ካናዳን ብምክያድ ኣብ ዝተካየደሉ ዘሎ ከተማታት ናይ መጀመርታ ኣኼቡ ኣብ ቤይ ኤርያ ከተማ ኦክላንድ ብ14 ሰነ 2017 ዕዉት ሰሚናር ኣካይዱ። ነቲ ኣኼባ ዝኸፈቶ ኣቶ ፍሳይ ሓጎስ ብቐዳምነት ተሳተፍቲ ሰሚናር እንቋዕ ደሓን መጻኹም ብምባል ቀጺሉ ሰሚናር ክመርሕ ተዳልዩ ዘሎ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣቶ መንግስቲ ኣብ ኣስመሮም ብምዃን ብምትብባዕን እንቋዕ ብደሓን መጻኻ ብምባል ኣብ መንጎና ብራብካ ድማ ሕጉሳት ምዃንና ክንገልጽካ ደስታ ይስምዓኒ ብምባል ከፊትዎ። ቀጺሉ ኣኼባ ዘድልዩ ነገራት ኣብ ምድላው ኣባላት ቦርድ ናይ ማሕበር ኤርትራውያን ዲሞክራሲያዊ ለውጢ ዝገበረሉና ምትሕባር ከምኡ መብዛሕትኦም ኣብ ኣኼባ ዝሳተፎም ዕዙዝ ምስጋና ኣቕሪበሎም። ቀጺላ ምክትል ኣዶ ወንበር ናይቲ ቦርድ ወይዘሮ ፍሮይን ገብረ ክርስቶስ ንኣቶ መንግስቲ ኣብ ኣስመሮም እንቋዕ ደሓን መጻእኻ ብምባል ጽማቕ ሓበሬታ ናይ ማሕበርን ጉዳይ ሃገርን ህዝብን ዝዋስኡ መራሕቲ ደንበ ተቃውሞ ደለይቲ ፍትሕን ማሕበርና መድረኽ ምድላው ክንዋሳእ ጸኒሑን ክቕጽልን ክትብል ከኣ ኣብሪሃ። ሰሚናር ዝመርሕ ኣቶ ደስበለ ካሕሳይ ኣብ መድረኽ ደይቡ ሓጺር ድሕረ ባይታ ናይ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ምግላጽ መድረኽ ንኣቦ ወንበር ኣሃቦ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሰላምቶ ብምቕዳም ኣብዚ ኣዳራሽ ገጽ ንገጽ ተራኺብና ብዛዕባ ህሉ ኩነታት ሃገርናን ህዝብናን ህልው ጸገማት ሓሳብ ንሓሳብ ንምልዋጥ መፍትሒ ድማ ብሓባር ክንድስስ ኣብ ምርካብኩም እንቋዕ ደሓን መጻእኹምን መጻእክንን ክብል እፈቱ። ኣነ እውን ኣብ መንጎኹም ተረኺበ ዘሎና ሓሳባት ንምክፋል ዕድል ብምርካበይ ብጣዕሚ ይሐጒስኒ። ነዚ መደብ እዚ ዘዳለዉ ብጾት ኣባላት መሪሕነትን ጨናፍር ሰልፊ ዲሞክራሲ ህዝቢ ኤርትራን ድማ ኣመስግኖም ድሕሪ ምባል መግለጺኡ ከም ዝስዕብ ቀጺሉ። ሃገርና ብመስዋእትነት ደቃ ነጻ ካብ እትኸውን 26 ዓመት ገይራ። ክሳብ ሕጂ ግን እትምራሓሉ ዘላ ሃገራዊ ቅዋም ብህዝቢ ዝተመርጸ መንግስቲ፣ ሃገራዊ ትካላት፣ ግቡእ ማሕበረ ቁጠባዊ ኣገልግሎት የብላን። ብዲክታቶርያውነት ስልጣን እያ ትመሓደር ዘላ። ስርዓት ኢሳያስ ምስ ጎረባብቲ ሃገራት ዝኽተሎ ዝምድና ተጓናፋጢ ኮይኑ ምስ ኩለን ማለት ምስ የመን፣ ሱዳን፣ ኢትዮጵያ፣ ጅቡቲ በብታራ ኣብ ውግእ ብምእታው ከቢድ ሃገራዊ ክሳራን ዘስዓበን ክሳብ ሕጂ እውን ኣብ ምትፍናን እዩ ዝርከብ ዘሎ። ንመንእሰያት ኣብ ክንዲ ትምህርትን ስራሕን ምቕራብ ኣብ ደረት ዘይብሉ ወተሃደራዊ ኣገልግሎት ምጽማድ ኣብ ተስፋ ምቑራጽን ጭንቀትን ዝሸመሞም ናብ ስደት ክውሕዙ ይርከቡ። እቲ ሃገር ድማ ኣዝያ ኣላይ ዘይብሎም ኣረጋውያን ቆልዑትን ሒዛ ተሪፋ ኣላ። እዚ ኩነታት እዚ ከም ዘለዎ ምስ ዝቕጽል ሃገርና ናይ ፍሽለት ሃገር ፌይልድ ስቴት ዕጫ ከተልዕል ክትግደድ ምዃና ክንርዳእን ንኸነድሕና ድማ ክንለዓዓልን ኣሎና ኢሉ። ደንበ ተቃውሞ ተጠርኒፉ ነቲ ስርዓት ንምልጋስ ኣብ ክንዲ ዝጸምድ ቀዳምነቱ ዘይተሰርዐ ጠለባት ብምልዓል ዕድመ ጭቆና ከናውሕ ዕድል ከፊቱ ጸኒሑን ኣሎን። እዚ ስርዓት እዚ ዘይፍትሓውን ጨቋንን ብምዃን ከልግስ ከም ዘለዎን ካብ ኣመና እቲ እነልዕሎ ሃይማኖታዊ፣ ብሔራዊ፣ ማሕበራዊ መሰላት ድሕሪ እቲ ምልጋስ ጨቋኒ ስርዓት ብህዝቢ ብትካል ሃገራዊ ቅዋምን ዝምረጽ ስልጣን ክረጋገጽ ዝኽእል እዩ ኢሉ። ስርዓት ኢሳያስ ከልግስ ካብ ተሰማማዕና ኣምር ጎነጻውን ዘይጎነጻውን ኣገባብ ቃልሲ እውን እንተኾይኑ ክፈላልየና ዝግብኦ ኣይኮነን። ኣቦ ወንበር ነቲ በብመድረኹ ዝተኸስተ ኩነታት ድሕሪ ምግላጽ ሰልፊ ዲሞክራሲ ህዝቢ ኤርትራ ኣዊጅዎ ዘሎ እማሜ ንሰፊሕ ዘተ ብዝርዝር ድሕሪ ምግላጽ መድረኽ ንሕቶን መልስን ክፈቶ። ተሳተፍቲ ሕቶታቶም ርእይቶምን ከምኡውን መልስታት ካብ ኣቦ ወንበር ቀጺሉ ድሕሪ ምምሳዩ ሰሚናር ከኣ በዚ ውዕውዕ ኩነታት ተዛዚሙ። ናይ ኣኼባ ናይ ዕለት እዋን ኣብያተ ትምህርቲ ዝዕጸወሉን ናይ ግራድዌሽን ፌስታታት ከምኡውን ካልእ ኣጋጣሚ ውራያት ዝካየደሉ ምንባሩ ኣኼባና ክሳተፉ ዘይከኣሉ ሓያሎ እኳ እንተነበሩ እቶም ኩሎም ጉዳዮም ገዲፎም ተገዲሶም ዝመጹ ተሳተፍቲ ኣባላት ውድባት፣ ሲቪካውያን ማሕበራት፣ ኣባላት ደለይቲ ፍትሒ ዘጠቓለለ ምንባሩ ዳርጋ ብምልእቶም ሰማዕቲ ጥራሕ ዘይኮኑስ ኣብቲ ክትዕ ንጡፍ ተሳትፎ ምንባሩ ሕድሕድ ናይ ምምሃርን ሓሳባት ናይ ምምንጫውን ኣጋጣሚ እውን ከም ዝነበረ ይፍለጥ። ድሕሪ እቲ ኣኼባ ንኽብሪ ጋሻ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ሪስቶራንት ቀይሕ ባሕሪ ናይ ሓባር ናይ ድራር ምሸት ገይሮም ከም ዘምሰዩ ካብቲ ቦታ ዝመጽኣና ዜና ሓቢሩ። ጂኔቭ። ባይቶ ሰብኣዊ መሰላት ሕቡራት ሃገራት ሸይላ ኪታሩዝ ግህሰት ሰብኣዊ መሰል ኣብ ኤርትራ ክከታተላ ኣናዊሕለን። ቤት ጽሕፈት ዜናን ባህልን ሰልፊ ዲሞክራሲ ህዝቢ ኤርትራ። ባይቶ መሰል ሰብኣዊ መሰላት ሕቡራት ሃገራት ብዕለት 23 ሰነ 2017 ኣብ መዛዘሚ መበል 35 ኣኼብኡ ወይዘሮ ሸይላ ኪታሩዝ ኩነታት ግህሰት ሰብኣዊ መሰል ኣብ ኤርትራ ምክትታል ክቕጽላ ወሲኑ። እቲ ባይቶ ነዚ ዝወሰነ ነቲ ኣካል ሕቡራት ሃገራት ዝኾነ ትካል ብሓያል ተገዳስነት ሜላዊ ሰፊሕ ጃምላውን ግህሰት ሰብኣዊ መሰላት መሰል ብዝብል ዝኾነንዎ መንግስቲ ኤርትራ ዝፈጸሞን ዝፍጽሞ ዘሎን ግህሰት ሰብኣዊ መሰላት ንምክትታል እዩ። እዚ ሓድሽ ኩነነ ባይቶ ሰብኣዊ መሰላት ሕቡራት ሃገራት ኣብ ልዕሊ ጨቋኒ ስርዓት ህግደፍ ነዚ ብመንግስቲ ዝፍጸም ዘሎ ቀጻሊ ኮነ ኢልካ ምእሳር፣ ምስዋር፣ ከምኡ እውን ሕሱም ህይወት ኣብ ኣብያተ ማእሰርቲ ክብል ገሊጽዎ። ኣተሓሕዝኡ ድማ ብመንግስቲ ኤርትራ ኣብ ልዕሊ ህዝቡ ዝፍጽሞ ዘሎ በደል ብውሕድ ካብቲ ሕቡራት ሃገራት ኣብ ዝሓለፈ ዓመታት ዝቐረበሉ 92 ለወባታት ዝተወሰነ ከም ዝትግብር ተሓቲቱ። ብዘይካዚ እቲ መበል 35 ዓመት ኣኼባ ባይቶ ሕቡራት ሃገራት ነቲ ኣብ ዝሓለፈ ዓመት ብመርማሪት ኮሚሽን ሕቡራት ሃገራት ዝተነጸረ ናይ ጥርጡራት መንነት ብጥንቃቐ ዝቐረበ ተዛማድነት ኣብ መጻኢ ተሓታትነት ኣብ ምንጻር ዝሕግዝ ሓበሬታ ብግቡእ ኣስተብሂሉሉ። ምስዚ እውን ወይዘሮ ሸላላ ኪታሩዝ ምክትታል ኩነታት ሰብኣዊ መሰል ኤርትራ ኣሐይለን ክቕጽላ ከም ምዃኑ ኸኣ ሓቲትወን። ቤት ምኽሪ ጸጥታ ሕቡራት ሃገራት ኣብ መንጎ ሰብኣዊ መሰል ኤርትራ ክሳብ ሕጂ ከም ዘይሰርሐ ብምጥቃስ፣ ባይቶ ሰብኣዊ መሰላት ሕቡራት ሃገራት ጠቕላላ ጉባኤ ሕቡራት ሃገራት ንጸብጻብ ናይ ቃል መብርህን መርማሪ ኮሚሽን ሰብኣዊ መሰላት ኤርትራ ኣድላይ ስጉምቲ ክወስዳ ናብ ዝምልከተን ትካላት ናይ ሕቡራት ሃገራት ከቕርብኦ ኸኣ ሓቲቱ። ኣብ ዝሓለፈ እቲ ባይቶ ሰብኣዊ መሰላት ሕቡራት ሃገራት፣ ሕቡራት ሃገራት ኣፍሪቃ እውን ጉዳይ ኤርትራ ናይ ምንጻር እቶም ተሓተቲ ናብ ፍትሒ ምቕራቦም ዝዓለመ ምጽራይ ምክያድ ነቲ መርማሪት ኮሚሽን ሰብኣዊ መሰል ኤርትራ ዝተነጸረ ኣብ ግብሪ ክውዕል ስጉምቲ ክውሰድ ድማ ዳግማይ ኣተባቢዕዎ። እዚ ናይ ሎሚ ዘበን ውሳኔ ሰብኣዊ መሰላት ሕቡራት ሃገራት እታ ሴፍ ሕጂ እውን ኣብ ክሳድ ዲክታቶርያዊ ስርዓት ኢሳያስ ኣፈወርቅን ኣብ ልዕሊ እታ ኣብ ኣፍሪቃ ቀንዲ ጨቋኒት ዝተባህለት ጸብጻብ ጉጅልኡ ከም ዘላ ኸኣ የመልክት። እንደገና ኮሚሽን ሰብኣዊ ሰላምን ጸጥታን ሕብረት ኣፍሪቃ ብዛዕባ ህልው ኩነታት ኤርትራን ጅቡትን ብዝምልከት ምስ ወከልቲ ስርዓት ህግደፍ ተዘራሪቡ። ኮሚሽን ሰላምን ጸጥታን ሕቡራት ሃገራት ኣፍሪቃ ኣምባሳደር እስማዒል ሸርገዊ ብዛዕባ ህልው ኩነታት ኤርትራን ጅቡትን ብዝምልከት ምስ ኣብ ኣዲስ ኣበባ ዝርከብ ቀዋሚ ወኪል ሕብረት ኣፍሪቃ ተዘራሪቡ። እቲ ኮሚሽን ንኣባላት ኣብ ኣዲስ ኣበባ ዝርከብ ቀዋሚ ወኪል መንግስቲ ህግደፍ ዝኾነ ኣቶ ቢንያም በርሀን ሃብቶም ዘርኣይን ብ21 ሰነ ኣብ ቤት ጽሕፈቱ ብምዕዳም ኣብቲ ዞባ ተኸሲቱ ዘሎ ምዕባሌታት መርገጽ ሕብረት ኣፍሪቃ ብዝምልከት ዘትዩ። ሕብረት ኣፍሪቃ ኤርትራን ጅቡትን ኣብ ግርጭት ክቁጠባ ከም ዝጸውዐ ይዝከር። እቲ ሕብረት ናይ ክልቲአን ሃገራት ዘሰሓሕብ ዘሎ ከባቢ ዱሜራ ተዓዛቢ ጉጅለ ንምልኣኽ ይዳሎ ከም ዘሎ ኸኣ ተፈሊጡ። እንደገና ባይቶ ጸጥታ ኤርትራን ጅቡትን ጉዳይ ሰላማዊ መንገዲ ክፈትሓ እውን ጸዊዑ። ተዓዛቢ ሰራዊት ቀጠር ድሕሪ ምውፅኡ ንኤርትራን ጅቡትን ዝሰሓብ ዘሎ ናይ ዶብ ጉዳይ ብሰላማዊ መንገዲ ክፍታሕ ባይቶ ጸጥታ ሕቡራት ሃገራት እንደገና ጸዊዑ። እዚ ባይቶ ብዛዕባ እቲ ጅቡቲ ዘቕረበቶ ሰራዊት ኤርትራ ኣብቲ ተታሒዙ ዝነበረ ቀጠር ዝሓደጎ ቦታታት ተቋጻጺራቶ መንግስቲ ኤርትራ ዝብል ጥርዓን ምዝታይ ብ18 ሰነ 2017 ዝጠርዖ ዘቕረቦ ኣኼባ እዩ። ክልቲአን ሃገራት ጉዳየን ብሰላማዊ መንገዲ ክፈትሓ ኸኣ ጸዊዐ። ተሓጋጋዚ ዋና ጸሓፊ ሕቡራት ሃገራት ኣብ ጉዳይ ፖለቲካ ታየ ብሩክ ዘሪሁን ተመሪሑ ዝካየድ ዘሎ ባይቶ ጸጥታ ጉዳይ ኤርትራን ጅቡትን ሕብረት ኣፍሪቃ ኣብ ዘተሓሳስብ ዘሎ ዶብ ተዓዛቢ ክልእኽ ንዝቐረቦ እማመ ከዓ ደጊፉ። ባይቶ ጸጥታ ምስ ሕብረት ኣፍሪቃ ብምትሕባር ነቲ ጉዳይ ብሰላማዊ መንገዲ ምፍታሕ ክሰርሕ ምዃኑ እውን ተማባጺዑ። ቀጠር ኣብ ዶብ ኤርትራን ጅቡትን ተዋፊሩ ዝነበረ 450 ተዓዛቢ ሰራዊት ድሕሪ ምስሓብ ኣብ ጎቦታት ዱሜራ ምንቅስቓስ ሰራዊት ክልቲአን ሃገራት እኳ እንተነበረ፣ መንግስቲ ጅቡቲ ግን ነቲ ቦታ ብሰራዊት ኤርትራ ከም ዝተታሕዘ ናብ ባይቶ ጸጥታ ሕቡራት ሃገራት ኣፍሪቃ ዘቕረቦ ጥርዓን ከሲሱ። መንግስቲ ኤርትራ ከዓ እዚ ሓቂ ክሳብ ዝጻረ ዝበሎ ነገር ከም ዘይብሉ ከዓ ተገሊጹ። ሕብረት ኣፍሪቃ ኣቐዲሙ ኣብ ዘውፅኦ መግለጺ ክልቲአን ሃገራት ክሃድን ኣብ ግርጭት ቁጠባ ምጽውዕ ይዝከር። ኢጋድ እውን ናይ ሕብረት ኣፍሪቃ ባይቶን ጸጥታ ሰብኣዊ መሰላትን ወግዓዊ፣ ብዕለት 19 ሰነ፣ መግለጺ ኣውፂኡ ኣሎ። ዋሕዚ ኤርትራውያን ስደተኛታት ናብ ኤውሮጳ ጎዲሉ። ማእከላይ ባሕሪ ብምጽብራቕ ናብ ኤውሮጳ ዝውሕዙ ኤርትራውያን ስደተኛ ብዝሒ ኣዝዩ ዝጎደለ ጸብጻብ ሚኒስተር ወጻኢ ጉዳይ ኢጣልያ ብምጥቃስ ኣህጉራዊ ማሕበር ስደተኛ IOM ኣፍሊጡ። እዚ ኣህጉራዊ ትካል ዘቕረቦ ጸብጻብ ኣብ ጥሪ ክሳብ ጉንበት 2017 ኣብ ዝነበረ ግዜ ብማእከላይ ባሕሪ ናብ ኢጣልያ ዝሰግሩ ብዝሒ ስደተኛታት 60 ክሳብ 228 ክኸውን ከሎ፣ ካብዚኣቶም እቶም 2344 ጥራሕ እዮም ኤርትራውያን። ብመሰረት እቲ ኣብ ኢጣልያ ጸብጻብ ኣብዚ እዋን እዚ ብብዝሒ ስደን ቀዳማይ ደረጃ ሒዛ ዘላ ሃገር ብ9286 ናይጀርያ ክትከውን ከላ፣ ኤርትራ ኸ ኣብ ታሽዓይ ደረጃ እያ ሒዛ ዘላ። ኤሪትርያ 2344 ኣብ 2007፣ ኣብ 2016 ከዓ ኣብ 2000፣ ይቕሬታ፣ ኣብ 2016 ከዓ ኤርትራውያን ንዓዲ ጥልያን ዝሓለፉ 6501 ከም ምዃኑ እቲ ጸብጻብ ይሕብር። ኣብ ዝሓለፈ ሓሙሽተ ኣዋርሕ ናይ 2017 ናይ ዝሓለፈ ዓመታት ክነጻጸር እንከሎ፣ ዋሕዚ ኤርትራውያን ስደተኛታት ብ4157 ጎዲሉ። ኣብዚ ዓመት ዝበዝሑ ስደተኛ ዜጋታት ናይጀርያ ክኾኑ ከለዉ፣ ዜጋታት ባንግላዴሽ፣ ጊኒ፣ ኣይቮሪ ኮስት፣ ጋምቢያ፣ ሴኔጋል፣ ማሊ፣ ኤርትራ፣ ሱዳን ንዜጋታተን ናይ ናይጀርያ ስዒቦም ክሳብ ዓሰርተታት ሒዞም ኣለዉ። መብዛሕትኦም ዜጋታት ኢትዮጵያ እውን ገለ ክፋል ሱዳናውያን ናብ ኢጣልያ ድሕሪ ምእታዎም ብስም ዜጋታት ኤርትራ ስለ ዝምዝገቡ፣ ብብዝሒ ኤርትራውያን ስደተኛ ኣብ ሚኒስተር ወጻኢ ጉዳይ ኢጣልያ ቀሪቡ ዘሎ ጸብጻብ ክጎድል ከም ዝኽእል የመልክት። ኣብዘን ዝሓለፋ ሓሙሽተ ኣዋርሕ ናብ ኢጣልያ ምስጋር ዝፈተኑ ስደተኛ ኤርትራውያን ዝርከብዎም 1828 ሰባት ኣብ ማእከላይ ባሕሪ ጥሒሎም ህይወቶም ከም ዝጠፍኡ፣ ዳርጋ ልክዕ ቁጽሩ ከዓኒ ካብ ገማግም ናይ ዓዲ ጥልያን ንሊብያ እተመልሱ እውን ዳርጋ ኣብ 2800 በጺሖም ከም ዘለዉ ይሕበር። ሱዳን። ኩነታት ህዝብና ኣብ ዓበይቲ ከተማታት ሱዳን ብጣዕሚ ኣሕዛንን ናይ ብሓቂ ህዝብና ኣብ ዓብዪ ሽግርን ምንጪ ማእቶት ናይ ፖሊስ ሱዳንን ካልኦት ገበርቲ እከይን ኮይኑ ከም ዘሎ ተፈሊጡ። እዚ ከይኣክል ኣብ ምብራቕ ሱዳን ኣብ ዞባ ገዳርፍ እምጉርጉር ዝበሃል ናይ ቀደም ማዓስከር ስደተኛ ብሕማም ውፅኣት ኣርባዕተ ኤርትራውያን ከም ዝሞቱ ተፈሊጡ። ጃዕፈር ኢብራሂም ወሳከ ዝተባህለ ኣብ ማዓስከር ሰብኣዊ መሰላት ኣብ ዝነጥፍ ኤርትራውያን ምስ ሬድዮ ኤሬና ብቋንቋ ዓረብ ኣብ ዝሃብዎ ቃለ መጠይቕ ድሕሪ ዝተኻየደ ሓያሎ ጻዕርታት ኣብ ወጻኢ ኣብ ዝርከቡ ኤርትራውያን ዝተረኽበ ሓገዛት መድሃኒት ሳላ ተገዝኤ ምስፍሕፋሕ እቲ ሕማም ጎዲሉ እኳ እንተሎ ብዝያዳ ውሕስነት ንኽህልዎ ግን ሓገዞም ይሓቱ ይብል። ኣብ ሱዳን ብፍላይ ኣብ ምብራቕ ሱዳን ሽሮኽ ምዃኑ ዝግለጽ ውፅኣት ብምስዓብ ዝቐትል ሕማም ልዕሊ 200 ሰባት ከም ዝሞቱ ልዕሊ ኣስታት 15,000 ከዓ ከም ዝተጠቕዑ ጸብጻባት ሕቡራት ሃገራት ኣመልኪቱ ኣሎ። እቲ ውፁዕ ህዝቢ ኤርትራ ከዓ እንደገና ኣብዚኦም እውን እንተኾነ ዞባ ገዳርፍ ዝርከባ ማዓስከራት እንጉርጉር፣ ኮራን ኣብ 1970 ኣትሒዞም ተሰዶ ኤርትራውያን ዝነብሩሉ ናይ ቀደም ማዓስከራት ኮይነን ኣብ እንጉርጉር ጥራሕ ልዕሊ 18,000 ኤርትራውያን ከም ዝነብሩ ይግለጽ። ነዞም ንዓሰርተታት ዓመታት ኣብ ሱዳን ተሰዲዶም ዝነብሩ ኤርትራውያን ንምምላስ ድሕሪ ናጽነት ኣብ መንጎ መንግስቲ ኤርትራን ሱዳን ዝተበጽሐ ስምምዕ ብመንገዲ ቀይሕ መስቀል ላዕለዋይ ኮሚሽን ሕቡራት ሃገራት ተበግሶ ተወሲዱ እኳ እንተነበረ ክዕወት ኣይከኣለን። ድሒሩ ኣብ ኤርትራ ዝተፈጥረ ኩነታት ሓድሽ ወለዶ ብብዝሒ ንሱዳን ስደት የምርሕ ከም ጀመረ፣ እቶም ንዓሰርተታት ዓመታት ኣብ ዞባ ምብራቕ ሱዳን ዝጸንሑ ኤርትራውያን ስደተኛታት ናብ ኤርትራ ናይ ምምላስ ሕልሞም ኣብኡ ከም ዝጸልመተ ኸኣ ይሕበር። ኤርትራ። ብርጋዴር ጀነራል ሃይለ ምሕጹን ንዶክተር መሓሪ ታደሰ ተኪኡ ፈጻሚ ዳይሬክተር ላዕለዎት ኣብያተ ትምህርቲ ኮለጃት ኮይኑ ተመዚዙ። ዶክተር ታደሰ መሓሪ ብትእዛዝ ፕሬሲደንት ህግደፍ ካብ ሚኒስተር ትምህርቲ ኤርትራ ዝተዋህቦ መልእኽቲ መሰረት ኣብ ስልጣኑ ድሕሪ ምእላዩ ቦትኡ ብርጋዴር ጀነራል ሃይለ ምሕጹን ተኪእዎ ምህላው ምንጭታት ሬድዮ መድረኽ ሓቢሮም። ጉዳም እዩ። ሜጀር ጀነራል ሲ ክፍሊ ትምህርቲ ክመርሕ። እዞም ምንጭታት ዝለኣኽዎ ሓበሬታ ዶክተር ታደሰ መሓሪ ኣብ ኤውሮጳ ዑደት ኣብ ዝነበረሉ እዋን ኣንጻር መንግስቲ ኤርትራ ዘሎ ዕቃቤታት ብሰፊሑ ከምኡውን ቅዋማዊ ስርዓት ዘይምህላው ዘምጽኦ ጉድኣት ምትእትታው መንግስቲ ኣብ ናይ ናጽነት ስርዓተ ትምህርቲ ኣመልኪቱ ርእይቶ ሂቡ ከም ዝገለጸ ይምልከት። ብፍላይ ኣብ ስዊድንን ኣብ ዓባይ ብሪጣንያን ዝረክቡ ሃሱሳት ናይ ህግደፍ ሃገራዊ ድሕነት ዝበሃሉ ባዶ ሰለስተ ዝፍለጡ ዘይቅቡል ሓበሬታ ዘቀባብሉ ልኡኻት መንግስቲ ህግደፍ ዶክተር ታደሰ ኣብ ሃገራት ኤውሮጳ ኣብ ዝገበሮ ዑደት ምስ ወጻእተኛታት ካብ መዝነቱ ወጻኢ ዝኾነ ርኽክባት የካይድ ነይሩ። ኣንጻር መንግስቲ ስምምዕ ቅሬታ ብጋህዲ ይዛረብ ኣሎ። ሃገራዊ ኣገልግሎት ስርዓተ ትምህርቲ ኤርትራ ኣዳኺምዎ ኢሉ። ዋሕዚ መንእሰያት ኣብ ኤርትራ ብዕቱብ ተራእዩ ፍትሒ ክግበረሉ ይግባእ ዝብል ዘረባታት ኣመሓላሊፎም ጸብጻባቶም ናብ ፖለቲካ ጉዳይ ህግደፍ ሃገራዊ ድሕነትን ከም ዘቕረቡ ምንጭታት ሬድዮ መድረኽ ኣረጋጊጾም። ገለ ካብ ኣውሮጳ ዝርከቡ ዜጋታት ዶክተር ታደሰ መሓሪ ንኤርትራ ከይምለስ መኺሮም ምንባሮም ዝገልጹ ምንጭታት ሬድዮ መድረኽ እቶም ብኣባላት ንኡስ ዞባ ህግደፍ ሽወደንን ከምኡ እውን ንኡስ ዞባ ህግደፍ ዓባይ ብሪጣንያ ዝፍለጡ ሃሱሳት ናይ ዶክተር ታደሰ ምንቅስቃስ ከምኡ እውን ኣኼባታት ዝህቦ ዝነበረ መግለጽታት ብመቕረጺ ድምፂ ቴፕ መሊኦም ናብ ኤርትራ ከም ዝለኣኽዎ ከዓ ይፍለጥ። ዶክተር ታደሰ መሓሪ ነዊሕ ምክትታል ክግበረሉ ድሕሪ ምጽናሕ ወርሒ ጉንበት ስርሑ ደው ከም ዝብል ቀጢን ትእዛዝ ዝተዋህቦ እውን እቶም ምንጭታት ወሲኾም ሓቢሮም። ናይ መወዳእታ ዜና። ኩሎም እቶም ኣብ ዝሓለፈ ዓመት ናይ ታዕሊም ዘይወሰዱ መምሃራን ናብ ታዕሊም ክወርዱ ሚኒስተር ምክልኻል ትእዛዝ ሂቡ። ጉዳም። እቶም መምሃራን ብብቑዕ ምኽንያት ይኹን ብዘይብቑዕ ምኽንያት ብዘየገድስ ኣብ ዝሓለፈ ዓመት ታዕሊም ክወስዱ፣ እቕሬታ፣ ታዕሊም ዘይወዱ ብግዴታ ካብ ዕለት 13 ሓምለ ጀሚሮም ናብ ሕምብርቲ ክወርዱ ከም ዝግባእ እቲ መምርሒ ኣመልኪቱ። እቶም ኣብ ዝሓለፈ ዓመት ብዝተፈላለየ ሰንኪ ሕማም ዘቋረጹ ሕማሞም ሕጂ ብዘየገድስ ተለቒቖም ናብ ሕምብርቲ ክወርዱ ናይ ሚኒስተር ምክልኻል ሓኪም ምስ ተረኣዩ ጥራሕ ድማ እዮም ሕሙማት ምዃኖም ዝእመነሎም ዘይእመነሎም ክብል እቲ መምርሒ ኣረጋጊጹ። ኣብዚ ዓመት ዝመጸ ትምህርቲ 2017 2018 መምሃራን ኮይኖም ዘገልግሉ ሕጹያት መምሃራን እዚ እውን ናብ ሕምብርቲ ወሪዶም ታዕሊም እንተዘይወዲኦም ከም መምሃራን ኣፍልጦ ክወሃቦም ከም ዘይግባእ ምክልኻል ሚኒስተር ኣዚዙ። በዚ መሰረት እዚ ኣብ ኤርትራ ብቑዕ መምህር ተባሂሉ ኣፍልጦ ዝወሃቦ ብሰርቲፊኬት ናይ ስልጣን መምሃራን ዘይኮነስ ብመደበር ታዕሊም ሕምብርቲ ወይ ከዓ ብወተሃደራዊ ወይ ከዓ ምክልኻል ሚኒስተር እዩ። ጉዳም ስርዓት። ሚኒስተር ምክልኻል ዝርዝር ኣስማት ናይ ኩሎም ኣብዚ ላዕሊ ዝተጠቕሱ ምዱብ ዝኣተዉ መምሃራን ከቕርብ ተኣዚዙ ምህላው ዝሓበሩ ምንጭታት መድረኽ፣ ሚኒስተር ትምህርቲ ከምዚ ዝተኣዘዙ መምሃራኑ ኣሕሊፉ ንምሃብ መንገዲ ክፍሊ ንምምሕዳር ፋይናንስን ፐርሰናል ሊስታ ናብ ታዕሊም ዝብገሱ መምሃራን የዳሉ ምህላው ከዓ ገሊጾም። ብኻልእ ወገን ከዓ ካልኦት መምሃራን ድሕሪ ምዝዛሞም ዓመተ ትምህርቲ ኣብ ናይ ለይቲ ሓለዋ ክዋፈሩ ሚኒስተር ምክልኻል መምርሒ ኣመሓላሊፉ ኣሎ። እዚ መምርሒ እዚ እቲ ናይ ለውጢ መሪሕ ግደ ክጻወት ዝኽእል መምሃራን ተምሃሮን ኣብ እዋን ዕረፍቶም ኣንጻር መንግስቲ ዝካየድ ተቃውሞ ንኸይውድቡን ብታዕሊም ኣህሊኽካ ሃለዋት ለይትን ቀትርን ድቃስ ምስኣን ንምሓዞም ዝዓለም ምዃኑ ምንጭታት ንሚኒስቴር ትምህርቲ ዝርከቡ ምንጭታት ጠቒሶም ኣለዉ። ትምህርቲ ኣብ ኤርትራ ካብቶም ወዲቑ ዘሎ ዓውድታት ስለ ዝኾነ ኣብዚ እዋን እዚ ኤርትራ ኣብ ትምህርቲ ውዱእ ፍልጠት ቀሲሙ ህይወቱ ክመርሕ ዝሓስብ ሰብ ተሳኢኑ ኣንጻር ዝተወልደ ቆልዓ ብስግረ ዶብ ናብ ሱዳንን ኢትዮጵያን የምርሕ ከም ዘሎ ከዓ ንጹር ብሩህ ኮይኑ ኣሎ። ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ዛዚምና ኣለና። ካብ ዝቐጺልና እዛ ሰሙን ናይ ዝኽሪ ስውኣት በዛ ትኽተል ዜማ ሓንሳብ ከዕልለኩም። ደጋፊ ዝፈትዎ ህዝበይ፣ ተወፍየ ዝኸፈልኩ ህይወተይ። ንዓ፣ ንዓ፣ ኣሰረይ ሰዓብ፣ ኣይትጥለም መብጽዓይ። ክቡራን ተኸታተልቲ መደብና እምበኣረይ፣ ንኽብሪ እቶም ሰማእታት ኤርትራ ነዛ ብርኽቲ ሃገር ክብርን ልዕላውነትን ዝሓለፉ እንደገና ነባሪ ክብርን ዝኽርን ንዕኦም። እምበኣር ኣብቲ ርእሰ ኣንቀጽና ክንኣቱ ኢና ሕጂ። እቲ ስውኣትና ኣብ ልብና ሕዙእ ቦታ ኣለዎም ዝብል ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ እስኪ ንስማዕ። ስዉኣት ኣብ ልብና ሕዙእ ቦታ ኣለዎም። ወትሩ 20 ሰነ ህዝቢ ኤርትራ ምእንትኡ ኢሎም በጃ ዝሓለፉ ስዉኣት ዝዝክረላ ዕለት እያ። እዛ ዕለት እዚኣ በዚ ሕጂ ንኤርትራ ዝገዝእ ዘሎ ጉጅለ ዝተወሰነት ኮይና፣ 1 ታሕሳስ ዝኽሪ ህልቂት ዖና እውን ከም መዓልቲ ስዉኣት እንዝክራ እያ። ስዉኣት ከምቲ ንገዛእ ርእሶም ከም ሽምዓ መኺኾም ብርሃን ብዙሓት ክኾኑ ዝተወፈይዎ በብመዓልቱ እንተተዘከሩ እውን ኣይምበዝሖምን። ዕላዊ መልክዕ ንምትሓዙ ፍሉይ ወግዓዊ ዕለት ክህልዎም ግና ቅቡል እዩ። ስዉኣት ዝዝከሩሉ ምኽንያት ፍሉጥ እዩ። ንሳቶም ክሓልፉ እንከለዉ ንህሉዋት ዝገደፍዎ ሕድሮም ምእንቲ ከይርሳዕ። ስዉኣት ናይ ወለዶምን ናይ ቀረባ ቤተሰቦም ጥራሕ ዘይኮኑ፣ ናይ ኩሉ እቲ ሳልኦም ኣብ ነጻ ኤርትራ ኣትሪሩ ክረግጽ ዓው ኢሉ ክዛረብን በጃ ዝሓልፍሉ ህዝቢ እዮም። ከምኡ ስለ ዝኾኑ እዮም ከኣ ኣብ ልቢ ኩሉ ደላይ ሰላም፣ ልምዓትን ፍትሕን ወትሩ ፍሉይ ቦታ ዝህልዎም። ህልው ኩነታት ህዝብናን ሃገርናን ብመንጽር ሕድሮም ከ ከመይ ኣሎ? ተተግቢሩ ዶ ተጠሊሙ? ዝብሉ ሕቶታት ከኣ ኣብዚ ኣጋጣሚ ክሕሰበሎም ዝግብኦም እዩ። ህዝቢ ኤርትራ ከምዚ ሎሚ ካብ ባዕዳዊ መግዛእቲ ምሉእ ብምሉእ ከይተገላገለ እውን ኣባይ ሕጊ ንምጽዓት ዝባን ስዉኣት ኢሉ ክግዘዝ እንከሎ ፈልከት ዝብል ኣይነበረን። እዚ ሓደ ካብ መርኣያታት ንስዉኣቱ ዝህቦ ክብሪ እዩ ነይሩ። እቲ ኣብዛ ዓለም ነዞም ስዉኣት ምዝካር ንቡር ኮይኑ ንዝክሮም መምስ ዘለናሉ ኩነታት ኣሳኒና ክንሪኦ ከኣ ግድነት እዩ። ሕድሮም ምኽባር፣ ደጋጊምካ ወርቃዊ ጭርሖም ብምቅላሕን ዘተክዝ ደርፊ ብምስማዕን ኣይኮነን ዝግለጽ። ሕድሮም ሽምዓ ምብራህን ኣግራብ ብምትካልን ግኡዝ መዘከርታ ብምድኳን ጥራሕ እውን ኣይኮነን ዝረጋገጽ። ኩሎም እዚኣቶም መመላእታ እዮም። እቲ ቀንዲ ንሳቶም ክዝከርሉ ዝግባእ ሕድሮም ኣብ ሓፈሻዊ ህይወት መነባብሮ ህዝቢ ኤርትራ ከንጸባርቕ እንከሎ እዩ። ዘየቕስኖም እንዳሰራሕኻ ስዉኣትና ቅሰኑ ምባል ግና ዘቕስኖም ዘይኮነስ መስዋእቶምን ዘሽካዕልልን መመሊሱ ዘቑስሎምን እዩ። እሞ ሎሚ ሕድሪ ስዉኣትና ብመንጽርቲ መሰረታዊ ሕመረት ኣብ ከመይ ደረጃ ይርከብ? ኣብ ዘቕስኖም ዶ ወይስ ኣብ ዘሻቕሎም? ከኣ እቲ ኩነታት እኳ ባዕሉ ዝዛረብ እንተኾነ ምርኣዩ ኣገዳሲ እዩ። እቲ ንሳቶም ክቡር ዋጋ ዝኸፍልሉ ሰላም፣ ፍትሒ፣ ቅሳነት፣ ምኽባር ኩሉ ዓይነት መሰላት ሎሚ ኣብ ኤርትራ የለን። ተማሂሮም ንወለዶም ተኪኦም ሃገር ክመርሑን ከልምዑን ዝግብኦም ደቂ ስዉኣት ኣብ ክንዲ ብመስዋእቲ ወለዶም ዝሕበኑ ብኡ እንዳማረሩ ኣብ ናብራ ስደት ከርፋሕ ህይወት ኣብ ዘሕልፍሉ ወይ ኣብ ጉዕዞ ናብ ስደት ኣብ ምድረ በዳን ባሕርን ዝሃልቁሉ ኩነታት ኢና ንርከብ ዘለና። ንኤርትራ ዝገዝእ ዘሎ ጉጅለ ኣብቲ ስዉኣት ንመጀመርያ ግዜ ኣብ ሕምብርቲ ኤርትራ ዝተዘከርሉ ኣጋጣሚ 20 ሰነ 1991 ደጊም ብውድባት ሓሸውየ የለን ኢሉ ኤርትራ ብድሌትን ውሳኔን ናይቲ ደቁ ዝኸፈለሉ ህዝቢ ዘይኮነስ ብትዕቢት ውሱንን ጉጅለ ከም እትምራሕ ነጋሪት ምድሪ ምስ ዳቑሑ ሕድሪ ስዉኣት ናይ ምጥላም ምልክት እዩ ነይሩ። እንሆ ኸኣ ብኡ ቀጺሉ ስዉኣት ከኣ ኣብ ክንዲ ዝቐስኑ መመሊሶም ይቖስሉ ኣለዉ። ስዉኣት ኤርትራ ናይቲ ዝተሰውእሉ ውድብ ወይ እውን መንግስቲ ዘይኮኑ ናይ ህዝቢ እዮም። ይቕሬታ፣ ናብ መስዋእቲ ዝወፈሩ ካብ ህዝቢ እዮም። ዝተሰውእሉ ምእንቲ ህዝቢ እዮም። ምዝካሮምን ሕድሮምን ምኽባር እውን ግደቲ ዝመርሕ ዘሎ ኣካል እኳ ዘይስገር እንተኾነ ናይ ህዝቢ ሓላፍነት እዩ። ህዝቢ ንጉጅለ ህግደፍ መንገድኻ መንገዲ ደሓን ኣይኮነን ክብሎ እንከሎ ሕድሪ ስዉኣት ኣየኽበርካን ይብሎ ኣሎ ማለት እዩ። ነዚ ክቕጽሎ ኸኣ ዘይጥለም ሕድሪ ኣለዎ። ኣብ ኤርትራ ዝገዝእ ዘሎ ጉጅለ ኣብ ልዕሊ እቶም ረቂቕ ሕድሮምን ለበዋኦምን እምበር ብኣካል ዘየለዉ ስዉኣት ጥራሕ ዘይኮነ ኣብ ልዕሊ መላእ ህዝብን ኣብ ብሱል ጥረ ሰንኪሎም ንዝተረፉ ሓርበኛታት ዝኽተሎ ኣገባብ ክሳብ ክንደይ ጨካን ምዃኑ ብዙሕ ዝተጻሕፈሉን ዝተዘርበሉን እዩ። ብ11 ሓምለ 1994 ኣብ ልዕሊ ስንኩላን ማይ ሓባር ዝተወስደ ጨካን ስጉምቲ ከኣ ናይዚ ኣብነት እዩ። ካብዚ ቀረባ ግዜ ጀሚሩ ብሰንኪ እዚ ጉጅለ ህግደፍ ንዋጋ ስዉኣት ክብሪ ምንፋጉን ቃሎም ምዕባሩን ዝተደናገሩ ኣብ ክብሪ ሰማእታትን ኤርትራውያን ዝጠራጠሩን ወገናት ክቀላቐሉ ንዕዘብ ኣለና። ንመስዋእቶም ዝተሰውእሉ ዕላማን ዝፈታተን ኣተሓሳስባ ነቲ ዕላማ ሽፍትነት ነቲ ሰማእታት ድማ ተራ ሞት ኣምሲሎም ከቕርብዎ ዝፍትኑ። እዚ ኣብዚ ታሪኻዊ ኣጋጣሚ ዝኽሪ ስውኣት ወጊድ ክበሃል ዝግብኦ ዝንባለ እዩ። እምበኣር ህልው ፖለቲካዊ ኩነታት ሃገርና እንተ ብምንጻጉ ወይ ብምኽባሩ ምስ ሕድሪ ሰማእታትን ምትእስሳር ዘለዎ እዩ። ግቡእ መልክዕ ናይ ምትሓዙ ዋኒን ከኣ ንጉጅለ ህግደፍ ዝግደፍ ዘይኮነ ዋኒን ኩልና ደለይቲ ለውጥን በሃግቲ ፍትሕን እዩ። ብመንጽር እዚ ነቲ ኣዕኑድ ኣዳዕዲዑ ሕድሮም ዝጠለመ ወጽዓ ኣካል ገዲፍና ሕድሪ ስውኣትና ንዘይምዝንጋዕ ቃልና ነሐድስ። ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ። ኣንቱም ሕልና ፍቕሪ ትገልጹ፣ ኣብ ስቓይና ብመንፈስ ትናወጹ፣ ከይተፈላለኹም ብቐቢላ ኣውራጃ፣ ንፍትሒ ኤሪትራ እዋይ ዝሓለፍኩም በጃ። ላላላላላላይ። ንስኹም ዛንታ፣ ንስኹም ብርዒ፣ ንስኹም ዋልታ ናይ ድሉም ጽድቂ፣ ንስኹም ራህያ ናይ ዝጸምኤ፣ ዓለም ትመስክር ቅያኹም ብዓይኒ ዓለም ዝተርኤ። ቅያውያን ኢኹም ታሪኽ ብዓንዳ ርእሱ፣ ህይወትኩም ወፊኹም ህላወ ህዝቢ ተውሕሱ፣ ሓንትን ክያንትን ዘይትርትዑ ጭርሖ፣ ድርኩኺት ለውጢ ናይ ሓቂ መርሖ። ላላላላይ ላላላ፣ ላላላላይ። ክነዕልለኩም ኩሉ ብድሕሬኹም ዝተፈጸመ፣ መትከልኩምን ህዝብኹምን ብሓደ ምስ ተጠልመ፣ ናጽነት ስኢኑ ዝንኡስ ወለዶ ኣብ ገዛ ቅርዓቱስ ምንባር ምስ ከበዶ፣ ፍትሕን ፍትሓውን ምስ ተቐያየረ፣ ሞትን ስደትን ኣብ መንእሰይ ገደደ። ሕጂ ግን ክንድብስ እዋይ ንብዓት ኣደ፣ ሕጂ ግን ክንደርስ ንዓኹም ዝወለደት። ብዘይ ኣፈላላይ ኩልና ብሓደ ሰሚርና ክንስዕሮ ብሕጊ ዘይተቐየደ። ሓድነትና ክድበስ ቁስልኹም ከይጉዳእ፣ ከርተትና ከብቅዕ ብሕጊ ክንግዛእ። ሓድነትና ክድበስ ቁስልኹም ከይጉዳእ፣ ከርተትና ከብቅዕ ብሕጊ ክንግዛእ። ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ። ኣንቱም ሕልና ፍቕሪ ትገልጹ፣ ኣብ ስቓይና ብመንፈስ ትናወጹ። ከይተፈላለኹም ብቐቢላ ኣውራጃ ንፍትሒ ኤሪትራ እዋይ ዝሓለፍኩም በጃ። ላላላላላላይ። ንስኹም ዛንታ፣ ንስኹም ብርዒ፣ ንስኹም ዋልታ ናይ ድሉም ጽድቂ፣ ንስኹም ራህያ ናይ ዝጸምኤ፣ ዓለም ትመስክር ቅያኹም ብዓይኒ ዓለም ዝተርኤ። ክቡራን ተኸታተልቲ መደብና እምበኣረይ፣ እዛ ዝኽሪ ስውኣት ናይ ጩራ ባንዲ ዝተበለት እያ ብሓቂ ተንካፊት። ስለዚ ናይ ትግርኛ መደብና ኣብዚ ክንዛዝም ኢና። ደጊምና ደጋጊምና ነባሪ ክብርን ዝኽርን ንጀጋኑ ስውኣትና እንዳበልና፣ ህዝቢ ኤርትራ ኸኣ ክርህዎ እዩ እንሻኣላ። በዚ ኣጋጣሚ እዚ ኸኣ ንኹልኹም ኣመንቲ ሃይማኖት እስልምና ተስፋ ንገብር ጽባሕ ዒድ ክኸውን፣ ዒድ መብሩክ ንብለኩም። ሰናይ ምንዮትና ከኣኒ፣ ጸሎትኩም ከኣ ንሃገርና ሰላምን ፍትሕን እብላ፣ ሃገርና ንምለስ ከኣ ይግበረና። ሰናይ ቀዳመ ሰንበት ይግበረልና። ናይ ትግርኛ መደብና ኣንዛዝም፣ ካብዚ ቀጺልና ኣብ ናይ ዓረብ መደብና ክንኣቱ ኢና ድሕሪ ቁሩብ ደቓይቕ። በጻይና ምዕራፉ ክንተኽሎ ዝወደቐ። እሰኑ ሰማእታትና መንፈስኩም ኣይረበሽ፣ ዕላማኹም ተቐኒትና ከነዕውት ኢና ሓፋሽ። ላላላላላ፣ ላላላላላ፣ ላላላላላ። المستمعين الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكلا اللغتين العربية والتقرنية من السويد. إذاعة صوت الحرية على FM 88 للمستمعين داخل السويد، أو على موقع الإذاعة للبث المباشر radio88.nu. جدول برامجنا المعد لهذا اليوم هو كالآتي: نبث مباشرة كل سبت من الساعة 1 حتى الساعة 2:15 ظهرا بالتقرنيا والعربي. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن أترككم مع برامجنا المعد لهذا اليوم. أولا الأخبار لهذا الأسبوع، من ثم أغاني إريترية هادفة ومقال بعنوان 20 من يونيو. متابعة طيبة مستمعينا الكرام، والآن إلى الأخبار بعد هذا الفاصل. مقدما، نهنئ كل الشعب الإريتري، بالأخص المسلمين، على حلول عيد الفطر المبارك، أعاده الله علينا وعليكم باليمن والبركات. إريتريا تعيد تأهيل سجونها القديمة، والإمارات تنقل معارضها لقاعدتها في عصب. أكدت مصادر إريترية تتابع الوضع الإنساني على قرب أن السلطات الأمنية تباشر هذه الأيام عمليات ترميم وتحديث كل المعتقلات والسجون العمومية القديمة والموروث بعضها من الأنظمة الاستعمارية المتعاقبة في عموم البلاد، وخاصة سجن نخرة في أرخبيل دهلك وأجيب بجنوب ميناء مصوع ونابلي بميناء عصب. كما تؤكد المصادر وصول عدد من معتقلي ومعارضي دولة الإمارات للقاعدة العسكرية في مدينة عصب. كما أكدت ذات المصادر أن السلطات الأمنية بدأت بتزويد هذه السجون والمعتقلات بعدد من وسائل التأمين وأدوات القمع التي تحصلت عليها من دولة عربية. من جهة ثانية، أكدت منظمة هيومن رايتس في تقريرها عن حالة اليمن إن دولة الإمارات العربية المتحدة التي تدير عدد من المعتقلات في عدن تنقل بعض المعتقلين البارزين إلى قاعدتها العسكرية في ميناء عصب الإريتري. وتتمتع إريتريا بسجون وصفها السياسي والكاتب السوداني أمير إن سجون إريتريا بمواصفات قبور في كتاب الموسوم القولاق الإريتري، والذي صدر عقب إطلاق سراحه قبل سنوات. وقد استضيف بابكر في مختلف السجون والمعتقلات الإريترية. الأمم المتحدة تدعو إلى حل سلمي للخلاف بين جيبوتي وإريتريا. دعت الأمم المتحدة يوم الاثنين جيبوتي وإريتريا إلى حل سلمي للنزاع الذي تجدد بينهما على أراضي حدودية بعد انسحاب كتيبة قطرية كانت تتولى حفظ السلام في هذه المنطقة المتنازع عليها. وكانت جيبوتي اتهمت إريتريا باستغلال فرصة انسحاب الكتيبة القطرية لاحتلال جزء من هذه الأراضي الحدودية بين البلدين الجارين في القرن الأفريقي. وبعدما استمع إلى تقرير أممي حول الوضع في هذه المنطقة الحدودية، دعا مجلس الأمن الطرفين إلى أن يحلا خلافهما الحدودي سلميا بما يتفق القوانين الدولية. كما أعلن السفير البوليفي في الأمم المتحدة ساشا لورنتي، الذي تتولى بلاده الرئاسة الدورية للمجلس لشهر يونيو، وأوضح أن مجلس الأمن الذي عقد بطلب من إثيوبيا جلسة المشاورات المغلقة هذه حول الخلاف بين جيبوتي وإريتريا يشجع كل إجراء يرمي إلى بناء الثقة بين الطرفين. وأضاف أن مجلس الأمن يرحب باقتراح الاتحاد الأفريقي إرسال بعثة إلى هذه المنطقة الحدودية، وتواجه البلدان مرتين في 96 و99 في إطار الخلاف حول هذه المنطقة. ووقعت جيبوتي وإريتريا في يونيو 2010 اتفاقا برعاية قطر لتسوية النزاع على الأراضي عبر التفاوض، وأرسل جنود قطريون إلى المناطق المتنازع عليها بانتظار اتفاق نهائي بين جيبوتي وأسمرة. الشرطة البريطانية: حريق برج جرينفيل شب في ثلاجة ثم امتد إلى باقي المبنى. قالت شرطة العاصمة البريطانية إن حريق برج جرينفيل بدأ في مجمد إحدى الثلاجات قبل أن يمتد إلى باقي المبنى المكون من 27 طابقا. وبلغت حصيلة القتلى والمفقودين في حريق برج جرينفيل 79 شخصا. وأضافت الشرطة إن تهما بالقتل بالإضرار بقواعد الصحة والسلامة من الحرائق قد توضع في الاعتبار. وأكدت الشرطة أن الحريق لم يكن متعمدا، لكن الانتشار السريع للنيران لم يكن متوقعا، وقد اجتاحت النيران البرج المكون من 27 طابقا في شمال كينغستون غربي لندن في فجر 13 من يونيو الحالي. وذكرت شرطة لندن أن التحقيق سيكون واسع النطاق وسيشمل بناء البرج وعملية التجديد الأخيرة وكيفية إدارته وصيانته وتدابير السلامة من الحرائق. وتجري السلطات المحلية حملة موسعة لفحص المواد المستخدمة في تغطية الأبراج المرتفعة لدى جهات مستقلة، حيث قيل إن المادة التي استخدمت في تجميل واجهات البرج المحترق كانت سريعة الاشتعال، وأنها كانت وراء التهام الحريق للمبنى الضخم. وسيتم إجلاء أكثر من 800 منزل في خمسة أبراج من منطقة كامدن شمال لندن بسبب مخاوف بشأن المادة نفسها. في غضون ذلك أمرت السلطات بسرعة الكشف على مجمدات الثلاجات من طراز هوت بوينت التي شب فيها الحريق، وهي من المجموعة التي أنتجت بين عامي 2006 و2009. وقال شركة ويلربول المسؤولة عن إنتاج هوت بوينت: نقدم خالص تعازينا لأسر الضحايا والذين فقدوا أحبائهم ومنازلهم ومتعلقاتهم وأصدقائهم وأقاربهم. الشرطة البريطانية توجه تهم متعلقة بالإرهاب لمنفذ هجوم مسجد فينسبري في لندن. وجهت الشرطة البريطانية تهما بالإرهاب تشمل القتل والشروع في القتل لمنفذ الهجوم على المصلين بالقرب من مسجد فينسبري بارك شمالي لندن، الذي أسفر عن مقتل شخص واحد وجرح تسعة آخرين. واستخدم دارين أوسبورن، 48 عاما، من ويلز شاحنة صغيرة لدهس مصلين بعد خروجهم من صلاة التراويح في مركز الرعاية الإسلامية في فينسبري بارك في الساعات الأولى من الاثنين الماضي. وقال المتحدث باسم النيابة العامة إن النيابة أذنت لشرطة العاصمة توجيه اتهامات إلى أوسبورن الذي من المقرر أن يمثل أمام محكمة ويستمنستر الجزئية في وقت لاحق. والهجوم الإرهابي هو الرابع الذي تتعرض له المملكة المتحدة في غضون 3 أشهر بعد الهجوم على مبنى البرلمان في ويستمنستر وهجوم مانشستر وهجوم لندن بريدج. وأعلنت السلطات البريطانية أن الشخص الذي قتل جراء الهجوم يدعى مكرم علي، 51 عاما، وهو بنغلاديشي الأصل، وجاء بريطانيا وهو في 10 من عمره. وقالت الشرطة إن كل ضحايا هجوم فينسبري بارك مسلمون. وتزايدت التهديدات من قبل مجموعات تنتمي إلى اليمين المتطرف في السنوات الأخيرة. بريطانيا تبدأ مفاوضات الخروج من الاتحاد الأوروبي بروح إيجابية. قال ديفيد ديفيس الوزير المكلف بتدبير ملف خروج بريطانيا من الاتحاد الأوروبي إنه يدخل في مفاوضات الخروج مع الشركاء الأوروبيين بروح إيجابية وبناءة. وأضاف أثناء بداية المحادثات في بروكسل أنه عازم على بناء شراكة قوية خاصة مع دول الاتحاد الأوروبي. أما ميشيل بارنيه كبير مفاوضي الاتحاد الأوروبي فقال إنه يرغب في الاتفاق على أولويات رئيسية وجدول زمني للمناقشات. وشملت المفاوضات مناقشة بعض القضايا الشائكة مثل وضع المغتربين وفاتورة انفصال بريطانيا وحدود أيرلندا الشمالية. وتغادر بريطانيا الاتحاد الأوروبي بحلول نهاية شهر مارس 2019 بعد أن أجرت استفتاء العام الماضي. ويعقب اليوم الأول للمفاوضات التي تعقد في مبنى المفوضية الأوروبية في بروكسل مؤتمر صحفي مشترك لديفيس وبارنيه وزير الخارجية الفرنسي السابق ومفوض الاتحاد الأوروبي. وقالت كاتيا أدلر محررة الشؤون الأوروبية في بي بي سي إن الجلسة الافتتاحية ستركز على عدد من القضايا الإجرائية مثل كيفية اجتماع الرجلين وفريقيهما وطرح القضايا محل النقاش. وأضافت إنه علاوة على ذلك ستمثل المفاوضات وسيلة لبناء الثقة في أعقاب تبادل الاتهامات في الشهور الأخيرة. وقال ديفيس الذي وصل إلى بروكسل ومعه فريق من المسؤولين البريطانيين إن الطريق مليئة بالتحديات، لكنه يعتقد أن الجانبين سيتوصلان إلى اتفاق بشأن شروط خروج بريطانيا من الاتحاد الأوروبي بما يكفي المصلحة جميع المواطنين. وأضاف: نبدأ هذه المفاوضات بروح إيجابية وبناءة وإصرار على بناء شراكة قوية وخاصة بيننا والحلفاء الأوروبيين والأصدقاء من أجل المستقبل. قطر تتسلم مطالب دول الحصار وتبحث الرد. أعلنت دولة قطر تسلمها قائمة بطلبات الدول المحاصرة، وإنها تعكف على بحث الطلبات وإعداد الرد وتسليمه لدولة الكويت، معربة عن شكرها للكويت على مساعيها لتجاوز الأزمة الخليجية. وقالت وزارة الخارجية القطرية في بيان لها إن الدوحة تسلمت ورقة تتضمن طلبات من الدول المحاصرة، وإنها تبحث هذه الورقة والطلبات الواردة فيها والأسس التي استندت إليها من أجل إعداد الرد المناسب بشأنها وتسليمه إلى دولة الكويت. كما عبر البيان عن شكر قطر وتثمينها لمساعي دولة الكويت الشقيقة الهادفة إلى تجاوز الأزمة الراهنة، بحسب تعبير البيان. بحسب ما نشرته وكالة رويترز نقلا عن مصدر مسؤول في إحدى دول الحصار، فإن المطالب تضمنت خفض التمثيل الدبلوماسي مع إيران والاقتصار على التعاون التجاري معها بما لا يخل بالعقوبات المفروضة عليها دوليا وأمريكيا، بما لا يخل بأمن مجلس التعاون، وقطع أي تعاون عسكري أو استخباراتي مع إيران، ومغادرة العناصر التابعة والمرتبطة بالحرس الثوري الإيراني الأراضي القطرية. وتضمنت القائمة الإغلاق الفوري للقاعدة العسكرية التركية ووقف أي تعاون عسكري مع تركيا داخل الأراضي القطرية، كما جاء في وثيقة المطالب قطع العلاقات مع ما وصفتها بالتنظيمات الإرهابية والطائفية كافة، وتصميم العناصر الإرهابية المطلوبة لدى دول الحصار أو المدرجة في القوائم الأمريكية والدولية. وتضمنت القائمة المطالبة بإغلاق قنوات الجزيرة والقنوات التابعة لها وكل وسائل الإعلام التي تدعمها قطر. وجاء في قائمة المطالب أيضا وقف التدخل في شؤون الدول الداخلية ومصالحها الخارجية، ومنع تجنيس أي مواطن يحمل جنسية إحدى الدول الأربعة، والتعويض على الضحايا والخسائر كافة وما فات من كسب لدول الأربع بسبب السياسة القطرية خلال السنوات السابقة. بدورها أعربت اللجنة الوطنية لحقوق الإنسان في دولة قطر عن خيبة أملها من مطالبة الدول المحاصرة لقطر، وقالت في بيان إن رفع الحصار لا يمكن أن يخضع لقيود أو شروط تتعارض مع الاتفاقيات الدولية واتفاقيات حقوق الإنسان، بل يجب رفعه فورا دون قيد أو شرط. استنكار حقوقي وإعلامي من مطالبة بإغلاق الجزيرة. اعتبرت منظمة هيومن رايتس ووتش الحقوقية الدولية إن مطالبة السعودية والإمارات بإغلاق قناة الجزيرة ليس عقابا لقطر، بل هو عقاب لملايين العرب في المنطقة بحرمانهم من تغطية إعلامية مهمة. وقالت مديرة قسم الشرق الأوسط وشمال أفريقيا سارة ليا ويتس إن المطالبة بإغلاق الجزيرة ما هي إلا محاولة لتوسيع الرقابة الجبانة التي تفرضها السعودية والإمارات على مواطنيهما، لكن مصيرها الفشل. من جهته اعتبر الاتحاد الدولي للصحفيين أن المطالبة بإغلاق الجزيرة ستؤثر على حرية التعبير في العالم، معتبرا أن الجزيرة مصدر للمعلومات للمواطنين في الشرق الأوسط وغيره. وقال رئيس الاتحاد فيليب ليروث إن الشرق الأوسط يحتاج الصحفيين لنقل الحقيقة، مشددا على أن حظر أي منفذ إعلامي هو محاولة فظيعة لفرض رقابة على الرأي العام. وأضافت أنه رغم هذه الدعوات الجائرة تكميم الصوت المستقل أو تغيير سياسته التحريرية، فستبقى الجزيرة بكافة قنواتها كما عاهدها المشاهدون منذ نشأتها مصدر الأخبار الموثوقة، تطرح القضايا التي تهم المشاهد بمهنية وموضوعية. وأكدت الشبكة حقها في ممارسة العمل المهني بحرية واحتراف دون أي قيود من حكومات أو جهات، مطالبة الدول الديمقراطية وهيئات حقوق الإنسان والمؤسسات الإعلامية الحرة بالتنديد بهذه المطالب الخطيرة. كما استنكرت ما يحدث في المنطقة من تضييق على حرية الرأي والصحافة، والإجراءات التي اتخذتها الدول المحاصرة لقطر بحجب مواقع إلكترونية بينها موقع الجزيرة وإغلاق مكاتب الشبكة وتشديد الرقابة على وسائل إعلام أخرى. الحكومة اليمنية تحقق في سجون الإمارات السرية. أصدر رئيس الوزراء اليمني أحمد عبيد قرارا بتشكيل لجنة مشتركة لبحث المعلومات التي وردت في تقرير لمنظمات دولية بشأن سجون سرية في جنوب اليمن تشرف عليها قوات مدعومة من دولة الإمارات. وقالت وكالة الأنباء اليمنية إن اللجنة ستكون برئاسة وزير العدل جمال عمر وتضم خمسة أعضاء، وسترفع تقريرها إلى رئيس الوزراء خلال 15 يوم. وستقوم اللجنة وفقا لما نقلته الوكالة بالنظر في الادعاءات المتداولة حول انتهاكات حقوق الإنسان في المناطق المحررة، وتقترح الردود الممكنة على تلك الادعاءات ووضع آلية لمعالجة وحل أي إشكاليات مستقبلية بهذا الخصوص. وكانت منظمة هيومن رايتس ووتش قد قالت الخميس الماضي إن الإمارات العربية المتحدة تقدم الدعم لقوات يمنية احتجزت تعسفا وأخفت قسرا عشرات الأشخاص خلال عمليات أمنية، ووجه نواب بارزون في الكونغرس الأمريكي رسالة إلى وزير الدفاع جيمس ماتيس لمطالبته بإجراء تحقيق فوري في التقارير المنشورة بشأن السجون السرية لتعذيب المعتقلين في اليمن. وطالب النائبان الجمهور والديمقراطي جاك ريد بالكشف عن المعلومات التي يملكها البنتاغون في هذا الصدد. ኣዕጽምቶም ከስኪሶም መስዋእቲ ዝኸፈሉ፣ ኣዕጽምቶም ከስኪሶም መስዋእቲ ዝኸፈሉ፣ ህዝቢ ኤርትራ ጀጋኑ። ኣዕጽምቶም ከስኪሶም መስዋእቲ ዝኸፈሉ፣ ኣዕጽምቶም ከስኪሶም መስዋእቲ ዝኸፈሉ፣ ህዝቢ ኤርትራ ጀጋኑ። ህዝቢ ኤርትራ ብርቱዓት ጀጋኑ፣ ነዊሕ ተቓሊሶም ሃገሮም ከድሕኑ፣ ነዊሕ ተቓሊሶም መሬቶም ከድሕኑ። ኣዕጽምቶም ከስኪሶም መስዋእቲ ዝኸፈሉ፣ ኣዕጽምቶም ከስኪሶም መስዋእቲ ዝኸፈሉ፣ ህዝቢ ኤርትራ ጀጋኑ። ህዝብና ባሕሪ፣ ሰውራና ዓሳ፣ ህዝብና ባሕሪ፣ ሰውራና ዓሳ፣ ነዊሕ ተቓሊሱ ንሳ ንሳ፣ ሳላቶም ጀጋኑ ሃገር ተመሊሳ። ሳላቶም ጀጋኑ ሃገር ተመሊሳ። ኣዕጽምቶም ከስኪሶም መስዋእቲ ዝኸፈሉ፣ ኣዕጽምቶም ከስኪሶም መስዋእቲ ዝኸፈሉ፣ ህዝቢ ኤርትራ ጀጋኑ። እናናናናይ፣ እናናናናይ፣ ባሕሪ ጣሕሪ ጉያ ንመን ጠቒሙ እንከሎ ናብ ዓዱ፣ ህዝቢ ኤርትርያ ኣይህቦምን እዩ። ንዋያ ንዋያ፣ ኣዕጽምቶም ከስኪሶም መስዋእቲ ዝኸፈለይ፣ ኣዕጽምቶም ከስኪሶም መስዋእቲ ዝኸፈለይ፣ ህዝቢ ኤርትራ። ኣዴታት ዓልላ፣ ኣቦታት ዘምሩ፣ ኣዴታት ዓልላ፣ ኣቦታት ዘምሩ፣ ቅልጽም ናይ ደቅኹም ጸላእትኹም ሰይሩ፣ እቲ كنا مع الفنانة ጸሃይቱ በራኺ። 20 من يونيو وسادة الشوك التي تمنعنا النوم على أي جانب. بكل صدق نستطيع أن نقول إن يوم 20 من يونيو يختصر مأساة شعبنا الإريتري الأبيه، فهو يوم الشهداء كما اختارت الجبهة الشعبية الحاكمة، باعتبار إنه اليوم الذي أبلغت فيه الحكومة الإريترية أسر الشهداء بعد الحرب العبثية مع إثيوبيا، والتي راح ضحيتها 20,000 وفق الإحصاءات الحكومية وضعفها وفق المراقبين. هو في التوقيت العالمي يوم اللاجئ الأفريقي، هو محنتنا الأخرى التي تكشف عورة حكومتنا، وهي عورة عجزت عن سترها رغم مرور خمسة عقد ونصف من الاستقلال ورغبة كبيرة وتمسك بالهوية الإريترية من قبل اللاجئين. ونظل في هذا اليوم نتقلب بين تلك المآستين، فلا ندري هل الحكومة وحدها التي تتواطأ على شعبنا أم عوامل التاريخ التي تجمع مآسينا في يوم واحد، وكاهلنا أضعف من أن يتحمل جزء من مأساة واحدة. إذا كان الحال كذلك، فإن هذا العام دون غيره يزيد الأمر تراجيديا جديدة، لأننا حينما نتذكر الشهداء نتذكر دون شك منطقة بادمة، فتزداد مآساتنا ونحن نرى الحكومة الإثيوبية تعلن عن استعدادها لتسليم بادمة للحكومة الإريترية، والحكومة الإريترية من جانبها ترفض ذلك، مما يجعلنا نتساءل عن أهداف الخطوة الإثيوبية، وفي ذلك الوقت مبررات الرفض الإريتري والخاطر الذي يلح علينا. هل نحن بحاجة إلى 40,000 آخرين من شبابنا الموزع بين المنافي والبحار والصحاري حتى يزداد 20 من يونيو وهجا ونزداد حسرة؟ ونحاول أن تناسي أمر الشهداء وبادمة، فتصفعنا قضية اللاجئين هم لأكثر من 40 عاما ينتظرون، فلا يحصلون سوى على اعتذار من مفوض اللاجئين الذي قال إن العالم قد تناسى اللاجئين الإريتريين لفترة طويلة وقد حان الأوان للاهتمام بهم. والنتيجة أن عدد من اللاجئين يصطفون أمام المفوضية منذ شهر وهم يحملون مطالب معقولة، ولكن لا رد على مطالبهم حتى كتابة هذه الافتتاحية. وبين الشهداء واللاجئين تتوزع مآساتنا ويجسدهم يوم 20 من يونيو، وحكومتنا التي تتحمل الجزء الأكبر من هذه المآساة تكتفي من كل ذلك بوضع إكليل من الورد على مقبرة الشهداء، آسف، ومبلغ ضئيل يسلم لأسرهم، بينما نجد الأمين العام للحزب الحاكم الأمين محمد سعيد يصرح ويقول إن اللاجئين الذين يودون العودة إلى بلادهم لا يحتاجون إذن من مفوضية اللاجئين ولا الحكومة الإريترية، وبإمكانهم العودة في أي وقت شاءوا. ولعل الأمين العام للحزب الحاكم يعتقد أن هؤلاء اللاجئين كانوا في رحلة سياحة أو استجمام، متناسيا لأنهم لاجئين ويحتاجون إلى بناء حياة جديدة في بلادهم، وهذا لا يتم إلا بتعاون دولي وإريتري، هو ما لم يتوفر حتى الآن في ظل التشكيك في نوايا المنظمات الدولية من قبل الحكومة الإريترية. هذا إذا تناسينا أن هؤلاء اللاجئين هم سياسيون ولا يمكن أن يدخلوا إريتريا إلا في ظل تسوية شاملة للقضية الإريترية، وهذا ما يحاول الأمين محمد سعيد سلبه للاجئين، ولكن إلى متى؟ ሓየት እንታ ምንበዲርካ ብኣማን፣ ኣማን፣ ኣማን ኣጋሕካ ወኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። ሓየት እንታ ምንበዲርካ ብኣማን፣ ኣማን፣ ኣማን ኣጋሕካ ወኣባይካ ይታስኑ ኣዜማ ዋድቕ ሃላ ኣጋሓማ ሓየት እንታ ዜማ። መሳክብካ ካባቱ ምስል ሓዩት ትደረር ሳኪ እንተ ምንባሮት ወስርር ሓፂኒ ኮም ኣብ ጠንቀ ወሳትር ኣበለም ትወደ ክምበርቅ ስምምታ ጠልቀት ከግል ኣባያት ኣድማይለት በድል ቀሎት ወዴት ትኣድብር ኣሳድር ኣሳድር ኣለምካ ሕላለ ምዘን ሓየት ብሬንካ እብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ክንተል። ሓየት እንተ ምንበዲርካ ብኣማን ካሁ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንታ ኣዜማ። ሓየት ሮሪብ እንታቱ ተብርከደም ምምያይካ ኣምባሴራ ደንደን ወኣልጌን ሮሪብ መንሳዕ ወሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብረ ሓዳሊ ጋድም ሰምሃር ወደንከል ትደርእ ገናድል ገናድል ኣለብ ካሕላለ ምዘን ሓየት ብሬንካ እብ ሓብረ ኣከበይ ሰላም ሕሳላ ኣትዋለ። اللهم لا تطوي شهر رمضان إلا وقد محوت سيئاتنا وقبلت توبتنا واستجبت دعائنا وغفرت لموتانا وشفيت مرضانا واعتقت رقابنا من النار يا رب العالمين. وهذا مرة أخرى يسرني أن أتقدم إليكم بأصدق التهاني بمناسبة حلول عيد الفطر المبارك، سائلا مولى العلي القدير أن يجعل أيامكم كلها أفراح، وأن يعيده عليكم أعواما عديدة وأزمنة مديدة، إنه سميع مجيب. وكل عام وأنتم إلى الله أقرب. في الختام، إذا كان لديكم رأي أو مشاركة يمكنكم طرحها عبر التواصل معنا أو تحت الهواء عبر تلفوناتنا 031261090. في أوقات البث يمكنكم المشاركة أيضا بهذا الرقم من داخل السويد. أما من الخارج السويد فمفتاح السويد هو 0046. كما يمكنكم أيضا مستمعينا الكرام الاستماع لبرامج السابقة عبر حرنت.org أو عبر قناة الإذاعة في اليوتيوب ድምፂ ሓርነት. ولا تنسوا الاشتراك لكي يأتيك المزيد في نهاية كل أسبوع. أما الآن مستمعينا الكرام، قد وصلنا إلى ختام برامجنا بالعربي والتقرنية الذي عد لهذا اليوم. دمتم بخير، والسلام عليكم ورحمة الله وبركاته.